እቲ ምስ ከደ ዘይምለስ፣ ዋጋኡ ንወርቅን ኣልማዝን ኣሎ ዝበሃል ካልእ መዓድን እንተሎ ዘይትመን ዝኸበረ ግዜኹም ሂብኩም፣ ብምሕዳስ ሓሳብኩም ተለዊጥኩም፣ ብኣገልግሎት ሓንቲ ሓቂ ወይ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ ትከታተሉ ንዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጐይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ብሩኻተይ፣ ከመይ ቀኒኹምለይ ኣለኹም? ከመይከ ትኾኑለይ ኣለኹም? ኣነ ብምሕረት ኣምላኽ ሰላም፣ ሰናይ፣ ጥዑም ኣለኹልኩም፣ ክብሪ ንስሙ ይኹን። ንስኻትኩም ድማ ከምዚ ኣነ ዘለኹዎን ካብዚ ኣነ ዘለኹዎ ንላዕሊ ሰላም፣ ሰናይ፣ ጥዑም ክትህልዉለይ ርዱእ ነገር። ምኽንያቱ እቲ ሓላዊና ዘይታኸስን ዘይድቅስን ስለ ዝኾነ። ብሩኻተይ፣ ነዛ ናይ ሎሚ ቀዳመይቲ መዓልቲ ሰሙን ክንበጽሓ ካብ ረድኣና፣ ምናሕ ዕድመ ካብ ኮነና፣ እቲ ልዑል ደጊም፣ ሎሚ እውን ምርጫታትናን ሳዕቤናቱን ዝብል ኣርእስቲ ሒዘ መጺአኩም ኣለኹ ብምሕረት ኣምላኽ። ሓቂ እዩ፣ መቐጸልታ ናይቲ ሒዝናዮ ዘለና ሕጊ ኣብ ዘመን ሓድሽ ኪዳን ካልኣይ ኣካል ምርጫ ንጽድቂ እዩ ኣብ ዝብል ናቱ መቐጸልታ እዩ። ኣብ ዝሓለፈ እዋን ኣየኖት ሕጋጋት እንተገበርናየን እየን ብአን ህያዋን እንኸውን ኣብ መወዳእታ ዝብል ርኢና ነርና። ግን ነዚ ክንመርጾ ከለናኸ ሳዕቤኑ እንታይ እዩ? እወታ ሳዕቤን ኣለዎ ዶ? ኣሉታዊ ጎድኒ ከ ኣለዎ ዶ? ዝብል ከኣ ክንሪኦ ናይ ግድን እዩ። ምኽንያቱ እንመርጾ ኩሉ ግዜ እወታን ኣሉታዊ ጎድንታትን ክህልዎ ናይ ግድን ስለ ዝኾነ ባህርያዊ እዩ። ስለዚ ነዚ ኣርእስቲ እዚ ሒዘ ድማ ሎሚ መጺአኩም ኣለኹ። ከየመስገንኩኹም ክሓልፍ ግን ኣይደልን። ስለቲ ትጽሕፉለይ ዘለኹም ርእይቶታት ድማ ጎደሎይ ንምምላእ፣ ጽቡቕ ጎድንታተይ ንምጽናዕ ኢኹም ትጽሕፉለይ ዘለኹም እሞ፣ ጎይታ ድማ እናባረኸ ይባርኽኩም ክብል እፈቱ። ሕራይ እምበኣር፣ ድሕሪ እዚ ሓጻር መሰጋገሪ ሙዚቃ፣ ናብ ምሉእ ትሕዝቶ ናይታ ኣቐዲመ ክጠቕሰልኩም ዝጸናሕኩ ኣርእስቲ ሒዘ ክምለሰኩም እየ። ኣይተርሕቑ። ሕራይ ብሩኻተይ፣ ስለ ትዕግስትኹም ጎይታ ኣዕዚዙ ብርኽ የብለለይ ንዓኻትኩም ክብል እፈቱ። ከምታ ኣቐዲመ ዝጠቐስክዎ፣ ከምታ ኣብ ላዕሊ እውን ኣብቲ መእተዊ እውን ርኢኹሞ ዘለኹም፣ ምርጫታትናን ወይ ምርጫናን ሳዕቤኑን ዝብል ኣርእስቲ ኢና ሒዝና ተራኺብና ዘለና ሎሚ። ዝኾነ ነገር ክንመርጽ ከለና፣ እቲ እንመርጾ ኩሉ እወታ ወይ ፖዚቲቭ፣ ኣሉታ ወይ ድማ ኔጌቲቭ ውጽኢት ክህበና ወይ ሳዕቤን ክህልዎ ናይ ግድን እዩ። ናይ ግድን እዩ፣ ዝኾነ ይኹን። ንኣብነት፣ ናብ ሓደ ቦታ ንኽትከይድ ብእግርኻ ዶ ክትከይድ ወይስ ብተሽከርካሪት? እዚ ወሳኒ እዩ። ሕጂ እዚ ክልተ ምርጫ እዚ ኣሎ። ኣብዚ ምዕራባዊ ክፍለ ዓለም ካብን ናብን ንኽትከይድ ክልተ ምርጫታት ኣለካ። ኣብ ዝኾነ፣ ዋላ ኣብ ኣፍሪቃ እውን እንተኾነ፣ ኣብዚ ምዕራባዊ ክፍለ ዓለም ዝበልኩሉ ግን ገለ ቁሩብ ፍልይ ዝበለ ነገር ከኣ ስለ ዘለዎ እዩ። እቲ ሓደ ህዝባዊ መጓዓዝያ፣ እዚ ኣብ ኣፍሪቃ ክንመጽእ ከለና ኣብ መብዛሕትኡ ሃገራት ዓበይቲ ህዝባውያን መጓዓዝያታት ከም እኒ ኣውቶቡስ እንብለን ማለት እዩ ኣለዋ። ኣብዚ ምዕራባዊ ክፍለ ዓለም ግን ኣውቶቡስ፣ ታክሲ ጥራይ ዘይኮና ባቡር ምድሪ እውን ኣለዋ ማለት እዩ። ካብ ዞባ ናይታ ዞባ ናይታ ሃገር ክትከይድ ምስ እትደሊ ድማ ብነፈርቲ ናይ ምኻድ ተኽእሎ ድማ ኣሎ። ማለት እዩ። ስለዚ እቲ ምርጫ ናብዘን ሃገራት እዚኣተን ክትከይድ ከላ፣ ኣብዘን ሃገራት ውሽጢ ካብን ናብን ክትከይድ ኣብ ሓንቲ ከተማ ውሽጢ ወይ ባቡር ምድሪ ክትጥቀም ኢኻ፣ ወይ ህዝባዊ መጓዓዝያ ክትጥቀም ኢኻ፣ ናይ ውልቅኻ ተሽከርካሪት እውን ክትጥቀም ኢኻ፣ ወይ ድማ ብእግርኻ ክትከይድ ኢኻ። ሕጂ ኣብ ክልተ ምርጫ እዩ ዘሎ፣ ወይ ተሽከርካሪ ነገር ወይ ብእግርኻ። እዚ ሳዕቤን ኣለዎ ዶ? እወታን ኣሉታን እወ ኣለዎ። እቲ ንኣብነት ብእግርኻ ክትከይድ ከለኻ ዘሎ እወታዊ ተራ፣ ትንቀሳቐስ ክሳብ ዘለኻ ኮለስትሮል ኢኻ ካብ ኣካላትካ ተጥፍእ ዘለኻ፣ ዝበላዕኻዮ ምግቢ ኢኻ ተህልኽ ዘለኻ። ብመንጽር ጥዕና እዚ እወታ ሳዕቤን ኣለዎ። ኣሉታ ሳዕቤን ከለዎ ዶ ምስ በልና ኸዓ እወ፣ ግዜ ግን ተጥፍእ ኢኻ። ምናልባት እቲ ካብን ናብን ትኸዶ 1 ሰዓት ዝወሰድካ ክኸውን ይኽእል። ኦኬ። ብህዝባዊ መጓዓዝያ ማለት ብኣውቶቡስ ምስ እትኸይድ ድማ እወታ ኣለዎ ዶ? እወ። ንሱ ኸዓ ምቑጣብ ግዜ። እቲ ብእግርኻ ክትከይድ እተጥፍኦ ግዜ ንዕኡ ትቑጥቦ ኣለኻ ማለት እዩ። እወታ እዚ እዩ። ኣሉታዊ ከለዎ ዶ እንተኢልና ኸዓ እወ። ነቲ ዝተመገብካዮ ምግቢ ግን ኣይተህልኾን ኣለኻ። ኮለስትሮል ካብ ደምካ ድማ ኣይተቃጽልን ኣለኻ፣ ኣይተጥፍኦን ኣለኻ። እዚ ድማ ብመንጽር ጥዕና ኸዓ ኣሉታዊ ሳዕቤን ኣለዎ ማለት እዩ። ናብ ገዛኻ ክትድይብ መብዛሕትኡ ክልተ ኣማራጺ ዘለዎ እዩ። ወይ ብባህላዊ መደያይቦ፣ በቲ ቀደም ዝጸንሐ ሰብ ዝሰርሖ ብስካላ ስካላ ማለት እዩ። ወይ ድማ ብዘመናዊ መደያይቦ፣ እዚ ኸዓ እቲ ኤሌክትሮኒካዊ ማሽናዊ ንብሎ መደያይቦ ወይ ኤሌቬተር ንብሎ ማለት እዩ። ብኡ ድማ ክትድይብ ኢኻ። እዚ ክልቲኡ እወታን ኣሉታን ኣለዎ። እዚ እውን ልክዕ ከምኡ ብኤሌቬተር ምስ እትድይብ፣ ብዘመናዊ መደያይቦ ምስ እትድይብ፣ ሓደ ግዜኻ ትቑጥብ፣ ክልተ ሓይልኻ ኣይተህልኽን። ኦኬ። ኣሉታዊ ኸ? ንጥዕናኻ ግና ሃሳይ። በስካላ ስካላ እንተደየብካ፣ በቲ ባህላዊ መደያይቦ እንተደየብካ ኸ እንተኢልና ኸዓ፣ እሱ ኸዓ እቲ እወታ ንጥዕናኻ ወሳኒ እዩ። እቲ ኣሉታ ግዜኻ ግን ኣይትቆጥብን ኢኻ። ብኣሳልጦ ደረጃ ክርአ ከሎ ማለት እዩ። ሕጂ ዝኾነ ይኹን፣ እዚ ከም ኣብነት የምፅኤልኩም እምበር፣ ዝኾነ ይኹን ምርጫ ተነቢሩልና እንተ ደኣ ኣሎ ኣብ ቅድሜና፣ ኣብቲ ተነቢሩልና ዘሎ ምርጫ፣ እቲ ምርጫ ክልተ ነገር ሒዙ እዩ ዝመጻና፣ እወታን ኣሉታን። ዝጻወቶ እወታዊ ተራን ዝጻወቶ ኣሉታዊ ተራን ዘስዕቦ። ኦኬ። እዚ ምስ በልና ናብዚ ሒዝናዮ ዘለና ኣርእስቲ ምልስ ምስ እንብል ከኣ፣ ከምቲ ዝበልኩኹም ኣምላኽና ናይ ምርጫ ኣምላኽ እዩ። ምርጫና ዘኽብረልና ኣምላኽ እዩ። ኣብቲ እንመርጾ ምርጫ መጺኡ ግና ድኻምና ስለ ዝድግፍ፣ እቲ እንመርጾ ምርጫ ዝህልዎ እወታን ኣሉታዊ ሳዕቤናትን ወይ ጎድንታትን ድማ ይነግረና እዩ። ሕጂ ኣምላኽና ምርጫና ዘኽብረልና ምዃኑ ጥራይ ዘይኮነ ጻድቕ ዘብሎ፣ እቲ ዝመረጽናዮ ነገር ከኣ ኣብኡ መጺኡ ከኣ ድኻምና ይድግፍ ምዃኑ ከኣ ጻድቕ ይገብሮ እዩ። እንታይ ማለት እዩ ድኻምና ይድግፍ ዝብል ዘለኹ ሕጂ? ምናልባት እቲ ዝመረጽናዮ እቲ እወታዊ ጎድኑ ጥራይ ርኢና መሪጽናዮ ንኸውን። ኣሉታዊ ጎድኑ ዘይተራእየና ክኸውን ይኽእል። ደቂ ሰባት ስምዒታውያን ስለ ዝኾንና፣ ብዙሕ ግዜ 75 ሚእታዊ ኣብ ትሕዝቶ ወዲ ሰብ ወይ ክፋል ወዲ ሰብ ስምዒታውነት እዩ፣ ኢሞሽናሊቲ እዩ። 25 ሚእታዊ እታ ሕልናና ሒዛቶ ዘላ ሚእታዊ ማለት እዩ። ስለዚ እዚ ምዃኑ ከዓ ስለ ዝፈልጥ፣ ኣብቲ እንመርጾ እቲ እወታ ጎድኒ ጥራይ ክረኣየና ክእል እዩ። ሕጂ ስምዒታውነት ማለት ዝዝውነት ናብ ሓደ ሸነኽ ማለት እዩ። ናብ ሓደ ሸነኽ ዝዝው ዝበልካ ክትኮን ከለኻ ስምዒታዊ ኢኻ። ትደሊኻዮ ዘለኻ ናቱ እወታ ጎድኒ ጥራይ ክረኣየካ ከሎ ስምዒታዊ ኢኻ። ብትኽክል ኣይትሪኦን ኣለኻ ማለት እዩ። ዋላ ግን ብትኽክል ክሪኦ እየ እንተበለ ወዲ ሰብ ተፈጥራዊ ባህሪ ግድዶ እዩ ብትኽክል ከይሪኦ። ምኽንያቱ ኣብ ተፈጥራዊ ባህሪኡ እንታይ ክብለኩም ጸኒሐ፣ 75 ሚእታዊ ስምዒታዊ ወዲ ሰብ። ስለዚ ክሪኦ ዋላ ብትኽክል ኖ ኣነ ሚዛናዊ ኮይነ ብልክዕ ክግምግሞ ኣለኒ፣ ብልክዕ ክሪኦ ክኽእል ኣለኒ ዋላ እንተበልካ ኣይከውንን እዩ። ብሓንሳብ ከምኡ ጌርካ ክትሪኦ ኣይትኽእልን ኢኻ። ግዜ ክሓተካ እዩ። ግዜ ክሓተካ እዩ። ስለዚ ከዓ ንዝሰምዓኒ ክመክር ከለኹ ግዜ ምሃብ ጽቡቕ እዩ ዝብል። ኣብቲ ንሕና ካብኡ ዝኾንና ሕብረተሰብ ኤርትራ ክርኢ ከለኹ ሓንቲ ምዛ ሒዝያ ዘለኹ ኣርእስቲ ትኸደለይ ሓንቲ ነገር ኣላ። ብጣዕሚ ድፈትዋ። እዞም ዓበይቲ እንታይ ይብሉ? ኣብ ዝሕዝዎ ዛዕባ ክረዳድኡ እንተደይክኢሎም፣ መዓልቲ ንቐይረሉ፣ እዚ ነገር እዚ መዓልቲ ንቐይረሉ ይብሉ። እምበር በታ ዘይተረዳድእዋ ናብ ዕጹው ማዕጾ ኣይበጽሑን እዮም። መዓልቲ ንቐይረሉ። ስለምንታይ መዓልቲ ንቐይረሉ ብሉ? ናብቲ ምስላኦም ተመሊሰኩም፣ ልብን ሳዕርን እናሓደረ ከም ዝበቁል ስለ ዝፈልጡ እዩ። ንኽትዛረብ ግዜ እትፈልጥ ምዃን ብጣዕሚ ወሳኒ እዩ። ፍቕሪ ሓዉ ዘለዎ ሰብ ግዜ እዩ ዝመርጽ፣ ምኽንያቱ ክሃንጾ ኢሉ ክዛረብ ስለ ዘለዎ፣ ብልክዕ ክርኢ ኢሉ ክዛረብ ስለ ዘለዎ። ስለዚ ኣብ ሓደ ንውስኖ፣ ናብቲ ኣርእስተይ ክምለስ፣ ኣብ ሓደ ንውስኖ ነገር ብሓንሳብ ክንውስን ኣይንኽእልን ኢና። ካብ ሎሚ ጽባሕ እዩ ክረኣየና፣ ካብ ጽባሕ ድማ ድሕሪ ጽባሕ እዩ ክረኣየና። ዝያዳ እንታይ ድውስን ዘለኹ ምስ በልና። ኦኬ። ስለዚ እዚ ስለ ዝፈልጥ ዝብሩኽ ኣምላኽ ድማ ናይቶም እንመርጾም ብስምዒት ተዓብሊልና ጥራይ እቲ እወታ ጎኒ ጥራይ ርኢና ክንመርጾ ከም ንኽእል ስለ ዝርእየና፣ ናይቶም እንመርጾም እወታን ኣሉታን ሳዕቤናት የቐምጠልና እዩ። እዚኦም ክትመርጽ ከለኻ ግን እዝን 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 ከኣ እወታ ኣለዎ፣ እዝን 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 ከኣ ኣሉታዊ ጎድኒ ኣለዎ ኢሉ ይነግረና እዩ። ስለዚ ድኻምና ይድግፍ እዩ ማለት እዩ። ዘይረኣዩና ነገራት ከም ዘለዉ ርእዩስ ስለ ዝፈልጥሲ፣ ፍጥረትና ስለ ዝፈልጥሲ ይነግረና እዩ። ኦኬ። ንኣብነት፣ ደቂ እስራኤል ንሳሙኤል፣ "ንስኻ ኣሪግካ ኢኻ፣ ደቅኻ ድማ ብመገድኻ ኣይከዱን። ስለዚ ከምቶም ኣብ ከባቢና ዘለዉ ህዝብታት ዝበለ ኣገዛዝኣ ክህልወናሲ፣ ከምቶም ናይ ከባቢና ዝበሉ ህዝብታት ነገስታት ሃበና፣ ከምኡ ዝበለ ንጉስ ሃበና" ኢሎሞ። ሕጂ እዚኣ ምርጫኦም እያ። እቲ ዝገርመኩም ባዕሎም ዘምጽዋ ምርጫ ግን እያ። እዚ ኸኣ ኣምላኽ ንምርጫታቶም ከም ዘኽብረሎም ካብ ሕሉፍ ተመክሮኦም ተረዲኦምዎ ስለ ዘለዉ እዩ እምበር፣ ኣብዛ ዛዕባ እዚኣ ኣመልኪቱ ሕጂ ምርጫ ኣይሃቦምን ነይሩ። ኣብዛ ዛዕባ እዚኣ ኣመልኪቱ ምርጫ ኣይሃቦምን ነይሩ። ስለምንታይ ምርጫ ኣይሃቦምን ነይሩ ኸኣ ርዱእ ነገር እዩ። ድሕሪ ሲምሶን ክሳዕ ሳሙኤል ኣብ እስራኤል ዝኾነ ይኹን ንጉስ ወይ መስፍን ኣይነበረን። መሳፍንቲ ምዕራፍ 17 ፍቕዲ 6፣ መሳፍንቲ ምዕራፍ 18 ፍቕዲ 1፣ መሳፍንቲ ምዕራፍ 21 መበል 25 ፍቕዲ ክንሪኦ ንኽእል ኢና። ስለዚ በዚ ንኣስታት 70 ዓመት ብዘይ ንጉስ ዝኸድዎ ወይ ብዘይ መስፍን ዝኸድዎ፣ ኣድላይነት ናይ ንጉስ፣ ኣድላይነት ናይ መስፍን ተረዲእዎም ወይ ንኽርድኦም ተባሂሉ ዝተኸደ ጉዕዞ እዩ ነይሩ። 70 ዓመት። እቲ ያህወ ዝመረጸልካ ምርጫ ብኡ ጥራይ ክወስደካ ከሎ፣ ብኣንጻሩ ዘሎ እንተዝኸይድከስ ከመይ ምኾነ ነይሩ ዝብል ሓሳብ ክህልወካ ስለ ዝኽእል፣ ከመይ ምኾነ ነይሩ ምእንቲ ክትፈልጥ ኢሉ ኣምላኽ ባዕሉ ብኡ የሕልፈካ እዩ። ከምዚ ሕጂ ንቤት እስራኤል ሙሴ ምስ ሃቦም፣ ድሕሪኡ እያሱ ሂብዎም፣ ድሕሪ ኣብ ዘመነ መሳፍንቲ ከዓ መሳፍንቲ ሂቦም ነይሩ። ከም ዝበልኩም ክሳዕ ሲምሶን። ግን ልቢ ዝምርምር ኣምላኽ ስለ ዝኾነ፣ ብዘይ ንጉስ ተዝሓድገና፣ ብዘይ መስፍን ተዝሓድገናስ ከመይ ኮን ምኾንና? ከምኡ ዶ ኮን ምሓሸ ነይሩ? ዝብል ኣተሓሳስባ ከም ዘለዎም ስለ ዝርኢ፣ ንኸምኡ ኸዓ ሓደ 70 ዓመት መዲቡ፣ ን70 ዓመት ከዓ ንኸምኡ ፈንይዎም። ብዘይ ንጉስ ክኾኑ፣ ብዘይ መስፍን ክኾኑ። ኣሃ፣ እቲ ኣሉታዊ ጎድኑ ሪኦም ተማሂሮም። ሕጂ ዝወሰድዎ ትምህርቲ ስለ ዝኾነ፣ ሳሙኤል ምስ ሃቦም፣ ድሕሪኡ ካልእ ኣይመርጹን እዮም እዩ ዘሎ። ግን ካልእ መሪጾም ባዕሎም። እሶም ከዓ ስለምንታይ መሪጾም? ኣምላኽ ናይ ምርጫ ኣምላኽ ምዃኑ ካብ ተመክሮኦም ስለ ዝፈልጥዎ። ሙሴ እንታይ ኢልዎም? "ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ሎሚ ንምስክር ሰማይን ምድርን ጽውዕ ኣለኹ እሞ ሕረ" ኢልዎም። ስለዚ እዚ ኢልዎም ስለ ዘሎ ኣምላኽ ናይ ምርጫ ኣምላኽ ምዃኑ ፈሊጦም እዮም። እዚ ዘቕረቦ ምኽንያት ደቅኻ ከም ሕግኻ ኣይከዱ፣ ብመገድኻ ኣይከዱ ትብል እያ። ስለዚ ከምቶም ናይ ከባቢና ዘሎ ህዝብታት ከምኡ ዝበለ ንጉስ ሃበና፣ ብኸምኡ ክንመሓደር ደሊና። ኣሃ፣ ሕጂ ኣምላኽ ነዛ ምርጫኦም ስቕ ኢሉ ኣይኽበረሎምን። እንታይ ግን ኢልዎም? "ከኽብረልኩም እየ፣ ክገብረልኩም እየ፣ ግን ከም ናይ ከባቢኹም ህዝብታት ዝኾነ ንጉስ ምስ ዝወሃበኩም፣ እሱ ዝገብሮ ኸዓ ክነግረኩም" ኢሉ ዘርዚሩሎም። ኣብኡ ቀዳማይ ሳሙኤል ምዕራፍ 8 ኣለኩም፣ ዘርዚሩሎም። ካብቲ ያህወ ዘንግሰሎም ንጉስ ካብኡ እንተወፁ፣ ከም ናይ ኣህዛብ ዝበለ ንጉስ እንተመፀ፣ እሱ ከመይ ከም ዝገብር፣ ንሱ ዝገብሮ ከምቲ ያህወ ዘንግሰሎም ንጉስ ከም ዘይኮነ ክፈልጡ፣ ከምኡ ከይመስሎም። ወይ እቶም ናይ ከባቢኦም ዝኾኑ ህዝብታት፣ እቶም ነገስታቶም ከምቶም ኣምላኽ ዘንግሰሎም ኣብ ቤት እስራኤል ከምኡ መሲልዎም ከይህሉ፣ ከምኡ ዝገብርዎም፣ ከምኡ ዝሕብሕብዎም፣ ከምኡ ብቕንዕናን ብጽድቅን ዝመርሕዎም፣ ከምኦም መሲልዎም ከይከውን፣ ከምዚኦም ግን ክገብርኹም ኢሉ ነጊርዎም። ብኣንጻር ናይቲ ኣምላኽ ዘንግሰሎም ንጉስ ምዃኖም እቶም ነገስታት ኣህዛብ ነጊርዎም። ኦኬ። እዚ ኮይኑ ግን ምርጫ ናይ ሕጂ እውን እዮም ኢሎም። ሃቦም ኢሎ፣ ኣንግሰሎም ኢሎ። በቃ። ሕጂ ናብ ሕጊ ምስ እንመጽእ ድማ፣ ኣይፋለይ፣ ኣነ ነቲ ሕጊ ከም ዝግባእ ብምግባረይ፣ ተማእዚዘ ብምኻደይ እየ ህያው ክኸውን ዝደሊ፣ ክጸድቕ ዝደሊ ትብል እንተኾንካ፣ እቲ እወታን እቲ ኣሉታዊ ጎንታትን ክትፈልጥ ከድልየካ እዩ። ሽዑ ብፍልጠት ክኸውን እቲ ምርጫኻ ማለት እዩ። ሳዕቤኑ ብምርዳእ ክኸውን እቲ ምርጫኻ። ኦኬ፣ ግርም። ስለዚ እዚ ነገር እዚ ሕጂ እወታ ነገሩ እንታይ እዩ እንተ ኢልና፣ ኣብ ዘላሉ ምዕራፍ 18 ፍቕዲ 5 ተጽሒፉ ዘሎ እንድዩ፣ "ሕጋጋተይን ፍርድታተይን ሓሉ፣ እቲ ዝገብሮ ብኡ ህያው ይኸውን እዩ። ኣነ ያህዌ።" ብርግጽ ነቲ ሕጋጋት እንተ ጌርካዮ፣ ነቲ ሰብ እንተ ገበሮ ብህይወት ዝነብረሉ ሕጋጋት እንተ ጌርካዮ፣ ህያው ክትከውን ንምዃንካ እሙን ነገር እዩ። ምንም ዘዋላውል፣ ዘጠራጥር ዘይብሉ ወይ ምንም ኣብ እንተ ዘእቱ ዘይብሉ እዩ እቲ እዚ ተዛሪቡ ዘሎ ኣምላኽ ንቓሉ ዝፍጽም ኣምላኽ ስለ ዝኾነ፣ ነቲ ተዛርቦ ከይፍጽም ዝገብሮ ሓይሊ ዘይብሉ ወይ ዝዓግት ሓይሊ ዘይብሉ ኣምላኽ ስለ ዝኾነ፣ እቲ ነዚ ዝተዛረቦ፣ ነቲ ተዛረቦ ክፍጽምሲ ግዜ ዘይልውጦ፣ ኩነታት ዘይሕዞ ኣምላኽ ስለ ዝኾነ፣ ህያው ክትከውን ምዃንካ ምንም ጥርጥር የብሉ። እቲ እወታ እዚ እዩ። ሓደ። እቲ ካልእ እወታዊ ጎድኒ ናይዚ ነገር እዚ ድማ፣ ነቲ ሕጋጋት እንተገበርካዮ፣ ንጥዕናኻ እውን ጽቡቕ እዩ። ንዝርእየካ ሕብረተሰብ ድማ ጽቡቕ ስነ ሞራል ዝተሃንጸ ሰብ ኮንካ ስለ ትረአ፣ ነቲ ሰብ ድማ ብጽቡቕ ስነ ሞራል ዝተሃንጸ ንክኸውን ኣብነት ትኸውን ኢኻ። መንግስትን ህዝብን ዝኣምነካ ድማ ትኸውን ኢኻ። ምኽንያቱ ኣይክትሰርቕን ስለ ዝኾንካ፣ ዓይኻ ብዕዮኻ ክትነብር ስለ ዝኾንካ፣ ሽዱሽተ መዓልቲ ዕየ ትብል ሒዝካ ክትነብር ስለ ዝኾንካ፣ ኣብ ምጥፍፋእን ኣብ ምድንጋርን ስለ ዘይትህሉ፣ ብሕብረተሰብን ብመንግስትን ድማ እተኣመንካ ድማ ክትከውን ኢኻ። እዚ እውን ኣለዎ። እዚ እውን ኣለዎ። እቲ ተመገቦ ዝበለካ ጥራይ ትምገብ፣ እቲ ኣይትመገቦ ዝበለካ እውን ዘይትምገብ እውን ስለ ትኸውን፣ እዚ እውን ንጥዕናኻ ጽቡቕ እዩ። ሓደ ነገር እዩ። ስለዚ እዚ ከምዚ ዝበለ እወታ ኣለዎ። ኦኬ። ኣሉታዊ ጎድንታቱ ኸ? ኣሉታዊ ጎድንታቱ ናብታ ዘሌዋውያን 18:5 ምልስ እንተ ኢልና፣ ሕጋጋተይን ፍርድታተይን ግበሩ፣ እቲ ዝገብሮ ብኡ ህያው ይኸውን እያ ትብል ዘላ። ሕጂ እቲ ዝገብሮ ብኡ ህያው ክኸውን እዩ ኢሉ፣ እቲ ህያው ምዃን ንመጻኢ እዩ ኣቐሚጥዎ ዘሎ። እዚ ማለት እቲ ህያው ምዃን ከም ዓስቢ እዩ ዝወሃበካ። ከም ዓስቢ እዩ ዝወሃበካ ማለት ንዕኡ ብዝምልከት ኣብ ፍርዲ ደው ክትብል ኢኻ። ሓደ እንጋገዮ ነገር ኣሎ ብሩኻት። ክልተ ትንሳኤ ከም ዘሎ ንፈልጥ እንዲና። እቲ ቀዳማይ ትንሳኤ ህያዋን፣ እቲ ካልኣይ ትንሳኤ ምዉታን። ወይ እቲ ቀዳማይ ትንሳኤ ንህይወት ዝኸውን፣ እቲ ካልኣይ ከኣ ናብ ሕፍረትን ናብ ናይ ዘለኣለም ጥፍኣትን ዝኸይድ ማለት እዩ። ሕጂ እዚ ክኸውን ከሎ ግን እቲ ድሕሪ 1000 ዓመት ዝኸውን ትንሳኤ ብቐጥታ ኩሉ ናብ ቃላይ ሓዊ ዝድርበ ጌርና ኢና ንሓስቦ። ግን ስቕ ኢሉ ኮን ናብ ቃላይ ሓዊ ዝድርበ፣ መጽሓፍቲ ተገንጸለ፣ ኩሉ ኣብ ቅድሚኡ ደው በለ፣ ዓበይትን ንኣሽቱን ኣብ ቅድሚኡ ቆሙ፣ መጽሓፍቲ ተገንጸለ፣ ከከምቲ ተጽሒፍዎ ዝነበረ ግብሮም ድማ ከምኡ ተፈርዱ። ሕጂ ኣብዚኣ ዘላ እታ ነገር። ሕጂ መን እዩ ኣብዚ ዝመጽእ ዘሎ እንድሕር ኢልና፣ ሕጊ እዩ ዝፈርድ ዘሎ። ከከምቲ ተጽሒፉ ዘሎ ግብሮም፣ ከከምቲ ኣብቲ መጽሓፍ ዘሎ ግብሮም ከኣ ከምኡ ተፈርዱ። ኣብዚ ውሽጢ ዘሎ እቲ ህይወት ዝረክብ እንተኾይኑ፣ ህያው ክኸውን ዘለዎ እንተኾይኑ፣ ህያው ክኸውን። ስለዚ ሕጊ ክትመርጽ እንከለኻ፣ ኣብ መወዳእታ ኢኻ ንፍርዲ ደው ክትብል እሞ፣ ከምቲ ኣብቲ ሕጊ ተጽሒፉ ዘሎ፣ ከምኡ ማዕረ ክንደይ ከይድካ? እቲ ኣብቲ ሕጊ ተጽሒፉ ዘሎ እንታይ ተዘይገበርካ እንታይ መጻካ? እንታይ ተጌርካኸ እንታይ ይረኽበካ? ከምኡ ትፍረድ ማለት ኢኻ። እዚ ማለት ብኻልእ ትግርኛ ናብ ዕዮ እንተ ደኣ መሊሰዮ፣ ኣብ ሓደ ዕዮ ሓደ ውዕል እንተ ትገብር ማለት እዩ። እንታይ ትውዕል? ደሞዝ ክንድዚ ክትክፈል ኢኻ እንተ ደኣ ተባሂልካ፣ ሽዑ እንተ ደኣ ሓንቲ መዓልቲ ዘይመጺኻ፣ ናይታ ዘይመጻኻያ እታ እሳ ክትጎድል እያ ካብ ደሞዝካ እታ ክትክፈላ ዘለካ ዝብል ውዕል እንተኾይኑ፣ ሕጂ ዌል፣ ሓንቲ መዓልቲ እንድሕር ተሪፈ እሳ ክትጎድለኒ እያ ማለት እዩ። ከም ከምኡ ዓይነት ሕሰቡ። ሕጂ ክልተ መዓልቲ ተዘኣ ተሪፈ እሳ ድማ ክትጎድል እያ። ሕጂ ከም ከምኡ ዝዓይነቱ። ሕጂ ከም ዓስቢ ክወሃበካ እዩ ማለት እዚ እዩ እቲ ቀዳማይ። ሕጂ ጽንሑ፣ ከም ዓስቢ ክወሃበካ ምዃኑ ጥራይ ኣይኮነን፣ ካልእ ሳዕቤን ድማ ኣለዎ። እቲ ከም ዓስቢ ኸ ክትረኽቦ ዲኻ ምሉእ ንምሉእ ወይስ ኣይትረኽቦን ዘብል ከኣ ካልእ ሳዕቤን ከኣ ኣሎ። ናብቲ ካልኣይ ከስግረኩም ከለኹ ትረኽብዎ። ንኺድ ናብቲ ካልኣይ። እቲ ቀዳማይ ከም ዓስቢ ምዃኑ ሓዝዎ። ኣብቲ ብክርስቶስ ምእማን ከ? ኣብቲ ብክርስቶስ ምእማን ደኣ ብጸጋ ስለ ዝኾንካ ትረኽቦ ዘለኻ፣ ብጸጋ ክትረኽቦ ኢኻ እቲ ህይወት። ማለት ብግብርኻ ኣይኮነን። ከም ዓስቢ ግብሪ፣ ከም ዓስቢ ናይ ግብርኻ ኮይኑ ኣይኮነን ዝወሃበካ። ክርስቶስ ዝገበረልካ ብኸምኡ ክትረኽቦ እዩ ዝኾነልካ። ብናይ ክርስቶስ ግብሪ ጽድቂ፣ ብናይ ክርስቶስ ግብሪ ምድሓን ኢኻ ህይወት ዝኾነልካ ዘሎ። ስለምንታይ ደኣ በዚ ህይወት ይኾነለይ ኣሎ? ብዘይ ግብረይ ደኣ ስለምንታይ? ስለምንታይ ዘይዓስበይ ይረክብ ኣለኹ? ሕጂ እዚ እኳ ስለምንታይ እቶም ነቲ ሕጊ ዝመርጹን ስለምንታይ ነቲ ሕጊ ከም ትመርጹ እኳ ርድኣኒ እዩ። ሕልናኹም ስለ ዝዛረበኩም እዩ። ካልእ ምስጢር የብሉን። ዘይዓስብኻ ከመይ ኢልካ? ዘይግብርኻ፣ እዚ ናይ ሕልናና ምስክር ምዃኑ ፈልጥ እየ። ርዱእ ነገር እዩ ብሩኻት። ሕጂ ካልእ እዋን ክመጻ እሕሸኒ ነዚኣ ምእንቲ ከይተጫልደለይ፣ ብክርስቶስ ብምእማን ከመይ ገይረ ህይወት ዝረክብ ዘለኹ ኣነ ዝብል ሓንቲ ኣብነት ክህበኩም እየ። ስለምንታይ ብዘይ ግብረ ህይወት እረክብ ኣለኹ? እሱ እዩ ዘይተዋሕጠለይ ዘሎ፣ እሱ እዩ እኮ ነዚ ሕጊ ዘምርጸኒ ዘሎ ንትብሉ ክመጻኩም እየ ደሓነይ። እሳ ሕጂ ኣብ ውሽጠይ ትመጽእ ስለ ዘላ ተድልየኩም ምዃና ምእንቲ ነቲ ድኻምኩም ክድግፍ እዚኣ ክትበርሃልኩም ተድልየኩም እያ። መጽእ በኣ። ኦኬ። ካልኣይ ኣብቲ ሕጊ ዘሎ እንታይ እዩ ምስ በልና፣ ንብዘሎ እቲ ሕጊ ሓሊኻ ብሓንቲ ምስ እትብድል ብኣ ጥራይ ኮንካን በዲልካ ትበሃል። በቃ ብኹሉ ኢኻ በደለኛ ትኸውን። እዚ ኸኣ እቲ ካልኣይ ጎኑ፣ ኣሉታዊ ጎኑ እዩ። ኖ፣ ከምኡ ክኸውን ኣይነበሮን። ግን ከመይ ኢሉ ከምኡ ኸውን? ከምኡ ክኸውን ኣይነበሮን ዶ ትብሉ ኣለኹም? መልእኽቲ ያዕቆብ ምዕራፍ 2 ፍቕዲ 10 እዩ ዘለና እዚ። ንብዘሎ እቲ ሕጊ ሓልዩ ብሓንቲ ዝብድል ብኹሉ እዩ በደለኛ ዝኸውን። ስለምንታይ መስለኩም? ኣብዚ ምድሪ ወይ ከም ተፈጥራዊ ሕጊ፣ ከም መንፈሳዊ ሕጊ፣ ከም ኩሉ ክልተ ነገር ጥራይ እዩ ዘሎ። ወይ ጽድቂ ወይ ሓጢኣት። ጽድቂ ክሳብ ዝገበርካ ጽድቂ ጥራይ እዩ ዘሎ። ሓጢኣት ተጌርካ ሓጢኣት ጥራይ እዩ ዘሎ። እምበር ሓጢኣት ተጌርካስ እዚኣ ጥራይ ኢኻ ሓጢኣት ጌርካ ዘለኻ እምበር እዚ እኳ ጽድቂ እዩ ዝበሃለካ ነገር የብሉን። እንታይ ማለት እዩ ብኻልእ ትግርኛ? ወይ ብርሃን እዩ ወይ ጸልማት እዩ። ብደገ ጸኒሕካ ንገዛኻ ትኣቱ ከለኻ ምሸት ኣብ ገዛኻ ዝጸንሓካ ባይ ዲፎልት ጸልማት እዩ። ምኽንያቱ እቲ እዋን እዋን ለይቲ ስለ ዝኾነ። ኣበይ ልቸ ምስ ወላዕኻ ደኣ እሞ ብርሃን ኮይኑ ክጸንሓካ? ወይ ብደገ ኾንካ፣ ከምዚ ሕጂ በጺሕዎ ዘሎ ብኣሌክሳ ጌርካ ልቸ ናይ ገዛኻ ወሊዕካዮ ትደይ ጸኒሕካ ብደገ ኾንካ ዋላ እትኩል ከለኹ ብርሃን ክርኢ በቲ መስኮት እኳስ እቲ ካንሸሎ እትኩል ከለኹ እኳስ ብርሃን ርኢ ከብል ኣብቲ ገዛ ይውን ኢልካ ብኣሌክሳ ወሊዕካዮ ተደይ ጸኒሕካ ክኾን ኣይክእልን እዩ። ስለዚ ጸልማት እዩ ክጸንሓካ። እቱ ኢልካ ምስ ወላዕካዮ ልቸ ግና ብርሃን ይኸውን እምበር ብርሃንን ጸልማትን ኣይኮነን ዝኸውን። እዚ እዩ ዝብለና ዘሎ ያዕቆብ ከኣ። ንብዘሎ እቲ ሕጊ ሓልዩ ብሓንቲ ዝብድል ብኹሉ እዩ በደለኛ ዝኸውን። እዚ በቲ ሓደ ሸነኹ ክኸውን ከሎ፣ በቲ ሓደ ኸኣ ስለምንታይ እዩ እሞ ብሓንቲ ተበዲልካስ ብኹሉ በደለኛ ትኸውን ዘለኻ ተተባሂሉ፣ ነቲ ሓንቲ ነገር ምስ ገበርካያ፣ ምስ ፈረስካያ፣ ሽዓ ብንስሓ ተደይበቲኽካያ፣ ንሳ ድማ ናብቲ ዝስዕብ፣ ነቲ ዝስዕብ ናብ ምፍራሱ ክትወስደካ ስለ ዝኾነት እዩ። ስለዚ ያዕቆብ እቲ ኣይትዘሙ ዝበለ ኣይትቕተል ድማ በለ ዝበለ። ስለዚ ኸዓ ኣቦና ዳዊት ኣብ ባትሴባ ምስ ዘመወ ንጉስ ከምዚ ገይሩ ኸዓ ከይበሃል ምስ ደለየ፣ ብዛዕባ ክብሩ ኸዓ ምስ ሓሰበ፣ ንኡርያ ምሕረት ሓቲቱ ኣብ ክንዲ ዝዛዝማ፣ ኡርያ ከየውርየለይ ምስ በለ፣ ኧረ ምውራይሲ እታ ንባትሴባ ኣምጽዋ ዝበሎም ንሶም እኳ ከውርዩሉ እዮም። ንዕኦምሲ ሕራይ እዚኣ ምስ እትዛረቡ መዓልቲ ንህይወትኩም እያ ኢሉ ኣጠንቂቕዎም ይኸውን ንበሎ። ንኡርያ ኸኣ ምሕረት ግበረለይ ኢሉስ ብይቕሬታ ንባትሴባ እውን በዲለኪ ኢሉ ክዛዝሞ ክእል ነይሩ። ግን እዚ ኣይኮነን ገይሩ። ኣይበተኻን እሞ ነዚኣ ብንስሓ ስለ ዘይበተኻ፣ እዚኣ ድማ ንኡርያ ናብ ምቕታል ወሲዳቶ። ሪኹም? እዚ ኩሉ እዚ መጺዎ ማለት እዩ። በዚ ምርዳእ እዚ ኢኻ ያዕቆብ ንሓንቲ ካብተን ሕጊ ተፍሪስካ ብኩሉ በደለኛ ትኸውን። እንተደይ በቲኽካያ፣ ኣስምሩላ፣ እንተደይ በቲኽካያ፣ ንዓ ብንስሓ እንተደይ ቆሪጽካያ፣ እሳ ናብታ ድሕሪኣ ዘላ ክትወስደካ እያ። እታ ድሕሪኣ ዘላ ናብታ ድሕሪኣ ዘላ ክትወስደካ እያ። ስለዚ ብኩለን በደለኛ ናብ ምዃን ትመጽእ ኢኻ። ስለዚ ከም ካልኣይ ጎድናዊ ሳዕቤን ናይቲ ሕጊ እንታይ እዩ? ንሓንቲ ምስ እተፍርስ ንኹሉ ምፍራስ ይኾነካ እዩ። እቲ ንሓንቲ ብዘሎ እቲ ሕጊ ሓልዩ ብሓንቲ ዝብድል ብኹሉ እዩ በደለኛ ዝኾን። በዚ ክልተ መልክዕ እዚ፣ ቀዳማይ በቲ ባህሪ ነገር፣ ብሓንትን በደለኛ በቲ ካልእን ዘይበደለኛ ክትበሃል ኣይትኽእልን ኢኻ። እዚ እቲ ብባህሪ ደረጃ ድብሎ ዘለኹ ባህሪ ናይቲ ሕጊ እዚ እዩ። በቲ ካልኣይ ደረጃ ኸዓ ኣባኻ ዝምርኮስ፣ እስኻ እንተ ደይ በቲኽካዮ ድማ፣ ብንስሓ እንተ ደይ በቲኽካዮ፣ እሳ እንተ ደኣ ኣፍሪስካ ነታ ድሕሪኣ ደላ ከተስዕበልካ እያ እሳ። ምኽንያቱ ሓጢኣት ሓጢኣት እናወለደ እዩ ዝኸይድ። ክሳብቲ ዓስቡ ዝኾነ ሞት ዘምጻልካ፣ ሓጢኣት ኩሉ ግዜ ሓጢኣት እናወለደ እዩ ዝኸይድ። ሓጢኣት ስለ ዝኾነ ሓጢኣት እንዳፈረየ ጥራይ እዩ ዝኸይድ። ኦኬ፣ እዚ ብኻልኣይ ደረጃ። ብሳልሳይ ደረጃ ድማ ዋላ ንብምሉእ እቲ ሕጊ ሓሊኻዮ ኸኣ ንበል። ግን ንኣብነት ድሕሪ ፍርቂ ሰዓት ካብዛ ዓለም ንትሓልፍ፣ ቅድሚ ፍርቂ ሰዓት ገለ ምስ እትብድል፣ ሸዓ ረሲእ ኮንካ ኣለኻ። ጻድቕ ረሲእነት እንተገበረ፣ ኩሉ እቲ ክገብሮ ዝጸንሐ ጽድቂ ኣይክዝከረሉን እዩ ናብ ዝብል ከኣ ትመጽእ። ስለዚ እቲ ዓስቢ ኢልካ ክትጽበዮ ዝጸናሕካ፣ ህይወት ክኾነኒ ኢልካ ክትጽበዮ ዝጸናሕካ ዓስቢ ህይወት ኣይክኾነካን እዩ። ህይወት ኣይክኾነካን እዩ። ምእንቲ እዚ፣ እንታይ ይብለና ኣሎ ሕጂ? እቲ ጽድቂ ክገብር ዝጸንሐ ጻድቕ እንተ ደኣ ሓጢኣት ገበረ፣ ረሲእነት ተገበረ፣ ብዘሎ እቲ ጽድቁ ኣይክዝከረሉን እዩ። ብዘሎ እቲ ጽድቁ ኣይክዝከርን እዩ ማለት፣ ኣብ ፍርዲ ክትቀርብ ከለኻ፣ ክሳብ ከምዚ ጽቡቕ መጺኻ ነርካ፣ ኣብዛ እዋን እዚኣ ከምዚኣ ምስ ገበርካ ግን፣ ኢሉ ኩሉ ድምሱስ ምዃኑ እቲ ዝገበርካዮ የርእየካ። ሽዑ እምበኣር ሕጂ ናብታ ፍርድኻ ኺድ፣ ናብታ ቃላይ ሓዊ እዩ ክብለካ፣ ናብ ገሃነም ኪድ እዩ ክብለካ። እዚ ኣብቲ ራእይ ዮሃንስ ከከምቲ ኣብቲ መጽሓፍ ተጽሒፎ ዝነበረ ግብሪ ከምኡ ተፈርዱ ዝብሎ ዘሎ እዚ እዩ። ኣብዚ ዘሎ እቲ ነገር። ኦኬ። እሞ ደሓን ቅድሚ ፍርቂ ሰዓት እንድየ ሓጢኣት ገይረ ቅድሚ ምስንባተይ፣ ፍርቂ ሰዓት ኣላትኒ እሞ ኣብታ ፍርቂ ሰዓት እታ በደለይ ተረዲኣትኒ፣ ብንስሓ ናብ ኣምላኽ ተተመለስኩኸ ምስ በልካ ጽቡቕ። እታ ዝገበርካ ረሲእነት ኣይትዝከርን። ሓዝዋ እዚኣ። እቲ ዝገበርካ ረሲእነት እድምሰስ። እታ ዝገበርካ ሓጢኣት ትድምሰስ። እዚ ማለት ግን እቲ ቅድሚ እቲ ሓጢኣት ምግባርካ ዝነበረ ጽድቂ ከም ብሓድሽ ኣክቲቭ ይኸውን ማለት ግን ኣይኮነን። ከም ብሓድሽ እንደገና ይመጽእ ማለትካ ኣይኮነን። ተደምሲሱ እዩ ማለት ተደምሲሱ እዩ። ኣይዝከርን እዩ ማለት ኣይዝከርን እዩ። በዛ ኣጋጣሚ እዚኣ ትንቢት ሕዝቅኤል ምዕራፍ 3 ፍቕዲ 20 ክሳዕ 23 ዘሎ እየ ዝዛረበሉ ዘለኹ። ፍቕዲ 22 ከባቢ ዘሎ፣ ካብ 20 ክሳዕ 22። ሕጂ ተረዲእኩሞ ፍልልዩ? ሕራይ ብንስሓ ክትምለስ ትኽእል ፍርቂ ሰዓት ቀላል ኣይኮነትን። ጽቡቕ። ግን እንታይ ዝኸውን ዘሎ? እቲ ቅድሚ እታ ረሲእነት ምግባርካ፣ ቅድሚ እታ ሓጢኣት ምግባርካ ዝነበረ ጽድቂ፣ ንሱ ኸኣ ክመልሶ ኢሉ ግን ኣይመልሰልካን እዩ። ኣይዝከርን እዩ ማለት ኣይዝከርን እዩ ማለት እዩ። ግን ከኣ ዋይ፣ እዚስ ክዝከር ነይርዎ ከኣ ተልኩምኒ፣ እሞ እታ ረሲእነት ከኣ ክትዝከር ነይርዋ። እታ ረሲእነት ድምስሰልካ ተሎ፣ እታ ረሲእነት ኣይዝክረልካን ተሎ በታ ንስሓኻ፣ እቲ ቅድሚ ረሲእነት ዝነበረካ ጽድቂ ከኣ ረሲእነት ምስ ገበርካ ከምኡ ዘይዝከር ኮይኑ ኣሎ። ክልቲኤን እየን። ክንቅበሎ ምእንትስ ክልቲኡ እዩ። ኣምላኽና ጻድቕ ስለ ዝኾነ ክልቲኡ እዩ ኢሉካ ዘሎ። ጽድቂ ክትገብር ጸኒሕካ፣ ረሲእነት ምስ እትገብር፣ ሽዑ እቲ ጽድቂ ኩሉ ኣይዝከረልካን እዩ። የለን። ድስኩል ኮይኑ ጸኒሑ፣ ድስኩል ኮይኑ ጸኒሑ ተዝበሃል ኣክቲቭ ምኾነ። ፓሲቭ እዩ ዘሎ ተዝበሃል ኣክቲቭ ምኾነ። ሕጂ ግን ኣይዝከርን እዩ ተተባሂሉ፣ ዋላ ብድስኩል መልክዕ እውን፣ ብፓሲቭ መልክዕ እውን የለን። ብፓሲቭ ተደየለ ናበይ ከመይ ገይሩ ናብ ኣክቲቭ ክቕየር? ብድስኩል ተደይ ጸኒሑ ከመይ ገይሩ ናብ ንጡፍ ክመጽእ? ኣይከውንን እዩ። ስለዚ ኣይዝከርን እዩ። ኦኬ። ልክዕ ከምኣ ግን፣ ከምቲ እቲ ጽድቂ ረሲእነት ምስ ገበርካ ዝድምሰስ፣ እቲ ጽድቂ ዘይዝከር፣ ከምኣ ግን ከኣ ብንስሓ ነታ ረሲእነት እንተበተኽካያ፣ ነታ ዝገበርካያ ሓጢኣት ተጣዒስካላ፣ "ወኣምላኸይ ምሕረት ግበረለይ እዚኣ ገይረ" ኢልካ እንተቐረብካ ከኣ፣ እቲ ሓጢኣትካ ከምኣ ትድምሰስ። እቲ ሓጢኣት ክተስዕበልካ ዝነበራ ሞት ኣይትመጽእን ኣላ ማለት እዩ። እዚ ኸኣ ኣሎ። ስለዚ ከጠቓልለልኩም፣ ቀዳማይ፣ ሕጊ ምስ እትመርጽ፣ እቲ እወታ ቀዳማይ፣ ነቲ ሕጋጋት ክሳዕ መወዳእታ ክሳብ ዝገበርካዮ፣ ህያው ንምዃንካ እሙን ነገር እዩ። ህያው ክትከውን ምዃንካ ምንም ዘጠራጥር የብሉን። ካልኣይ፣ ነቲ ሕጋጋት እንተገበርካዮ፣ ጥዕናኻ ኣብ ምሕላው ዘለዎ እጃም እውን 100 እዩ። ሳልሳይ፣ ብኣርኣያነት ደረጃ ድማ ብህዝብኻን ብመንግስትኻን እሙን ምዃን፣ ንዝርእየካ ጽቡቕ ስነ ሞራላዊ ህይወት ትሃንጽ ምዃን፣ ናይ ምህናጽ ኣብነት ምዃን፣ እዚ ኩሉ እዚ ኣለካ። እዚ እቲ እወታ። እቲ ኣሉታ ኸኣ፣ ቀዳማይ፣ እቲ ህይወት ከም ዓስቢ ኮይኑ እዩ ክወሃበካ። ስለዚ ነቲ ሕጋጋት ክሳዕ መወዳእታ ክትገብሮ ከድልየካ እዩ። ተወሰነ እዋን ክትገድፎ የብልካን። ኣባኻ እዩ ድምርኮስ። ካልኣይ፣ ኣብ መንጎ እዚ ንብዘሎ እቲ ሕጊ ሓሊኻ ብሓንቲ ምስ እትብድል ከኣ ብኹሉ ኢኻ በደለኛ ትኸውን። ስለ ክልተ ምኽኑይ ነገራት። ቀዳማይ፣ ናይቲ ሕጊ ባህሪ። ማለት፣ ኣብ ዝኾነ ይኹን እቲ ባህሪ ናይ ተፈጥሮ እሱ እዩ። ወይ ሓጥእ ኢኻ ወይ ጻድቕ ኢኻ። ወይ ብርሃን ኢኻ ወይ ጸልማት ኢኻ እምበር ሓዲግ ድበሃል ስለ ዘየለ። ክኸውን ከሎ እቲ ቀዳማይ ምኽንያት ሕጂ ማለት ንብዘሎ እቲ ሕጊ ሓሊኻ ብሓንቲ እንተ ደኣ በዲልካ፣ እዝን እዝን እኳ ጽቡቕ ጌርካ ኔርካ፣ እዚኣ ግና፣ እዚኣ ጥራይ ግና ሃላትካ ሓጢኣት ኣይኮንካን ትበሃል። ብኹሉ ኢኻ ሓጥእ ትኸውን። በቃ ሓጥእ ኢኻ። ወይ ኣብ ገዛ ወይ ጸልማት ዘሎ ወይ ብርሃን ዘሎ ኢለ ከም ዝነገርኩኹም ማለት እዩ። ካልኣይ ድማ፣ ንሓንቲ ሓጢኣት ምስ ገበርካያ፣ እንተ ደኣ ነቲ ሓንቲ ሕጊ ምስ ኣፍረስካያ፣ ሓጢኣት ማለት ሕጊ ምፍራስ ስለ ዝኾነ፣ ምስ ኣፍረስካያ፣ ብንስሓ ተደይ በቲኽካ፣ ተደይ ተመሊስካላ፣ ናይ ግድን እያ እሳ ናብታ ድሕሪኣ ዘላ ሓጢኣት ሕጊ ምፍራስ ክትወስደካ። ኣይትመነ ተደይ ዓጊትካያ፣ ናብ ስርቂ ክትወስደካ እያ። ክትምነ ከለኻ ተደይ በቲኽካያ፣ እሳ ናብ ስርቂ ክትወስደካ እያ። ኣይትመነ ተደይ በቲኽካያ፣ እሳ ሽመት ናብ ምድላይ ክትወስደካ እያ። ሽመት ምድላይ ከኣ፣ ከምዛ ኣብዚ ናይ ዓለም ፖለቲካ ዝግበር፣ ናብ ውግእ፣ ብዙሓት ናብ ምጥፋእ ክትወስደካ እያ። ሶ፣ እዚ እቲ ካልኣይ ነገር እዩ ማለት። ሕጂ በዚ ምኽንያት እዚ ንብዘሎ እቲ ሕጊ ሓሊኻ ብሓንቲ ምስ ትብድል ብኹሉ በደለኛ ምዃን ኣሎ። ሳልሳይ፣ ንብዘሎ እቲ ሕግስ ሓልኻዮ። ንኽትሰናበት እተወሰነ እዋን ምስ ተረፈካ፣ እንተ ደኣ ሓንቲ ነገር ረሲእነት ገበርካ፣ ሓጢኣት ገበርካ ግን፣ ኩሉ እቲ ጽድቂ ኣይዝከረልካን እዩ። ኦኬ። ግን ከኣ ብንስሓ ምስ እትምለስከ፣ ምስ በልናኻ፣ እታ ዝገበርካ ሓጢኣት ትድምሰስ ደኣ እምበር፣ እቲ ቅድሚ እቲ ሓጢኣት ምግባርካ ዝነበረካ ጽድቂ ግና ዳግማይ ኣክቲቭ ኣይከውንን እዩ። እዚ ኩሉ እዚ ኣለካ። እዚ ኩሉ እዚ ኣለካ። ስለዚ እዚ ፈሊጥካ ነቲ ሕጊ ክትመርጾ ዲኻ ኣይክትመርጾን፣ ክቡር ሓወይ፣ ክብርቲ ሓውተይ፣ ኣባኻትኩም ይምርኮስ ማለት እዩ። ጎይታ ብሩኽ ከብልኩም፣ ግዜ ሂብኩም ስለ ዝሰማዕኩምኒ። ኣብታ ትቐጽል ዘላ፣ ስለምንታይ ግን እቲ ብክርስቶስ ዝጸድቕሲ ብዘይ ግብሪ ይጸድቕ? ስለምንታይ ብዘይ ግብሪ ኸውን? ንሳ እያ እኮ ተዋሕጠትለይ ዘላ ንትብሉ፣ በዚ መሰረት ነቲ ሕጊ ዝመረጽኩሞ ተለኹም ከኣ፣ ስለምንታይ ምዃኑ ኣብታ ትስዕብ ቀዳመይቲ መልእኽቲ፣ ቀዳመይቲ ሰንበት፣ ቀዳመይቲ መዓልቲ ሰሙን ሒዘልኩም ክቐርብ እየ። ተባረኹለይ። ሻሎም።